سلام كبرات تخاتلتي داسني اكسترا نحجاب استدالو علتاو زيناتات اب ليبيا ايرتراوين زركبوم سدتنياتات زلو حدغانيا كونتات زغلص حبريتا منستر وصاي غدايات ايرلاند تግራይ كبصح مخانو مفلاطو ኢትዮጵያ ስርናይ ካብ ኢሮጳ ክትገዝእ ትደሊ ምህላዋን እቲ ዝተኸየደ ምርጫ ይደገም ዝበለ በዓል ስልጣን ሰልፊ ኦሮሞ ፌደራሊስት ኮንግረስን ሱዳን ዝተሓስበ ሓደገኛ ውዲት መፍሻላን ካልእን ዘደህሰ ዜናታት ሒዘልኩም መጽለኹ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩ ብኽብሪ ይዕድመኩም። ኣብ ሊብያ ኤርትራውያን ወንዝርከብዎም ስደተኛታት ኣብቲ ዘለዎ ኣብያተ ማእሰርቲ ዘሎ ከቢድ ምግሃዝ ሰብኣዊ መሰላት ዘቆጥዖ ሓደ ዘይመንግስታዊ ዓለም ለኻዊ ናይ ግብረሰናይ ትካል ካብ ክልተ ንሱ ሓገዛት ዝህበሉ ዝነበረ ኣብያተ ማእሰርቲ ኢዱ ክስሕብ ወሲኑ ከም ዘሎ ተገሊጹ። እዚ ሜዲሲንስ ሳንስ ፍሮንቴረስ ዝበሃል ዓለም ለኻዊ ትካል ኣውፂኡ ኣብ ዘሎ መግለጺ ኣባላቱ ዝኾኑ ሓካይም ኣብቲ ሓገዝ ዝህብሉ ዝነበሩ መዳጎኒ ዝኾነ ማእከላት ሊብያውያን ሓለውቲ ናይቲ መዳጎኒ ኣብ ልዕለቶም ስደተኛታት መግረፍትን ከቢድ بدلاتن እንዳውረዶ ከም ዝረአዩ እዚ ኸኣብቲ ኣብ ትሪፖሊ ዝርከብ መባን ዝበሃል መዳጎን ማእከል ከም ዝተፈጸመ ገሊጹ። ብጀካ ዞን እዚ ናይ ግብረሰናይ ትካል ሓካይሙ 19 መስበርቲ ምቁሳል ከምኡ ድማ መቁረጽ ተዘጋጠሞም ስደተኛታት ከም ዝሓከሙን መብዛሕትኡ እቲ መጉዳእቲ ኸኣ ካብ ምሕር መቐጥቃጥ ዘጋጠመ ከም ዝኾነዩ እዚ ናይ ግብረሰናይ ትካል ገሊጹ ዘሎ። እቲ ትካል ከኣብ ሰንከቲ ኣብ ልዕለቶም ኤርትራውያን ወንዝርከብዎም ስደተኛታት ዝወርድ ዘሎ በደላት ሰራሕተኛታቱ ክቋጻጽርዎ ዘይክእሉ ናይ ስነ አእምሮ ጸገማት ከየጥርዩ ከምኡ ኸኣ እቲ ዝረኣይዎ ግህሰት ሰብኣዊ መሰላት ኣቲሮም ዝቃወሙ ብምዃኖም ከሳብ ዝኾነ ምምሕያሽ ዝግበር ካብቲ ሓገዛት ዘበርክትሉ ዝነበሩ መዳጎኒ ማእከላት ስርሖም ከቋርጹ ወሲኖም ከም ዘለዉ ኣፍሊጡ። ከም ዝፍለጥ ኣብዚ እዋን ኣብ ሊብያ ኤርትራውያን ዝርከብዎም ኣሽሓት ስደተኛታት ክሳብ ህይወት ምስኣን ዘጋጥመሉ ከቢድ ግህሰት ሰብኣዊ መሰላት ኣብ ዝፍጸመሉ መዳጎኒ ማእከላት እዮም ዝርከቡ። ካልእ ስደተኛታት በዝተሓዝ ክሳብ ሕጂ ካበይነታ ሃገር እዮም ነቂሎም ዘይተፈልጡ ኣብ ገማገም ባሕሪ የመን ኣብ ቀይሕ ባሕሪ ኣስታት 300 ዝበጽሑ ስደተኛታት ከም ዝጠሓሉ ተፈሊጡሎ። እዚ ይኹን እምበር እዚ መስመር ዝበዝሕ ግዜ ብኢትዮጵያውያን ከምኡ ድማ ሶማላውያን ኣብ ጥቕሚ ዝውዕል ብምዃኑ እዞም ህይወቶም ሲኢኖም ዘለዉ ዜጋታት እዘን ሃገራት ክኾኑ ተኽእሎ ከም ዘሎ ዝተሓበረ ኮይኑ እቲ ናብ የመን ዝግበር ጉዕዞ እውን ሕጂ እንዳኸፍአ ይመጽእ ከም ዘሎን ኣብ የመን ኣብ ሰዕዳ ኣብ ትበሃል ቦታ ጥራይ ኣስታት 2000 ናብ ስዑድ ዓረብ ክሰግሩ ዝፈተኑ ስደተኛታት ኣብ ትሕቲ ከቢድ ኩነታት ተኣሲሮም ከም ዘለዉ ተገሊጹ። ሚኒስትር ወጻኢ ጉዳያት አየርላንድ ዝኾነ ሲሞን ኮንቬይ ናብ ትግራይ ክበጽሕ ከም ዝኾነ ተገሊጹ። እዚ ሚኒስትር ኣብቲ ናብ ትግራይ ክበጽሕ ከም ዝኾነ ዘፍለጠሉ እዋን ከኣ ኣብ ትግራይ ብዘሻቕል መልክዕ ጥሜት ከም መሳርሒ ኩናት ኣብ ጥቕሚ ይውዕል ኣሎ ዝብል ጸብጻባት እዩ ዝመጽእ ዘሎ። ብጀካ እዚ ሓደ ጽዓቐ ህዝቢ ዝነበሮ ናይ ዕዳጋ ቦታ ብፍላጥ ብነፈርቲ ውግእ መጥቃዕቲ ምውራዱ ልዕሊ 60 ሰባት ህይወቶም ሲኢኖም ካልኦት ከኣ ተጎዲኦም ኣለዉ ድሕሪ ምባል እዚ ገበናት ኩናት ክኸውን ይኽእል እዩ። ብጀካ እዚ ኸኣ እዚ ተግባር ጥሕሰት ዓለም ለኻዊ ሕግታትን ሰብኣዊ ሕግታትን ብምባል ኣብ መሬት ብሓቂ ከቢድ ዝኾነ ቅልውላው ኣሎ። በቲ ኣብ ልዕሊ ሰራሕተኛታት ሰብኣዊ ሓገዝ ዝተፈጸመ በደላት እውን ዘለነ ሻቕሎት ክገልጽ ይፈቱ ብምባል ናብ ትግራይ ክበጽሕ ከም ዝኾነ ዝሓበረ እዚ ሚኒስትር ወጻኢ ጉዳያት አየርላንድ ዝመጽእ ወርሒ ናብቲ ከቢድ ቅልውላው ዝረኣየሉ ዘሎ ዞባ ቀርኒ ኣፍሪቃ ክበጽሕ ኮይኑ ናብ ትግራይ ካብ በኣካል ክኸይድ ከም ዝኾነ ሓቢሩ። ከም ዝፍለጥ ሃገር አየርላንድ ኩናት ትግራይ ካብ ዝጅምር ሓንቲ ካብተን ቀንዲ ኮነንቲ ዝፍጸም ዘሎ ግህሰት ሰብኣዊ መሰላት ዝኾነ ሃገራት ኮይና ኣብ ዝተፈላለየ እዋን ከኣ ብዛዕባ ትግራይ ዝኾነ ስጉምቲ ክውሰድ ምእንቲ ናይ ባይቶ ጸጥታ ውድብ ሕቡራት ሃገራት ፍሉይ ኣኼባ ጸዊዓ ነይራ። ኢትዮጵያ ካብ ኢሮጳ 400,000 ቶን ዝበጽሕ ስርናይ ንምግዛእ ኢሮጳውያን ቀረብቲ ስርናይ ዋጋታቶም ከቅርቡ ጸዊዓ ከም ዘላ ተገሊጹ። በዚ መሰረት ከኣ እቶም ናይ ኢሮጳ ሸየጥቲ ስርናይ ናይ መወዳእታ ዋጋታት ስርናዮም ንመንግስቲ ኢትዮጵያ ዘቅርቡ ዕለት 19 ናይ ወርሒ 7 ኮይኑ ኢትዮጵያ ከኣ ድሕሪኡ ዘዋጻ ሸያጣይ ርያ ነቲ 400,000 ቶን ዝበጽሕ ስርናይ ክትገዝእ ድልየት ከም ዘለዋ ተሓቢሩ። ሓደ ካብቲ መንግስቲ ኢትዮጵያ ኣብዚ ምግዛእ ናይ ስርናይ ቅድመ ኩነት ኣቕሪብዎ ዘሎ ከኣ እቲ ስርናይ ግድን ኣብ ውሽጢ 7 ወይ 9 ናብ ኢትዮጵያ ክበጽሕ ኣለዎ ዝብል ኮይኑ ኢሮጳውያን ሸየጥቲ ከኣድሮ ዋጋታቶም ከቅርቡ ይቀራረቡ ከም ዘለዉ ተሓቢሩ። እቲ ነዚ ዘርጊሑ ዘሎ ማዕከን ከም ዝገልጾ ድማ ኢትዮጵያ ሓንቲ ዓባይ ከምኡ ድማ ብዙሕ ዝሕረስ መሬት ዘለዋ ሃገር ክንሳ ካብ ወጻኢ ስርናይ ክትገዝእ ምውሳና ጠንቁ እቲ ኣብታ ሃገር ዘሎ ውሽጣዊ ዘይምርግጋእ ከምኡ ድማ ኣብ ብዙሕ ከባቢታት ዝረአ ዘሎ ድርቂ ከም ዝኾነ ይገሊጹ።
كالي مس إثيوبيا بزتحز دما أبتي بسوني زتخيري شاتشاي هاجراون كللاون مرجع إثيوبيا زي تساتف سلفي أورومو فيدراليست كونغرس أوشت أحد عمد كالي كلهم وجنا زتساتفلو حدش مرجع خكاية صوعو أتي ببروفيسور مررا قدينا زمرح إفيكو أبزوت مجلسي كالوت حيلتات بوليتيكا إثيوبيا كقبلوا قالوا مزبلهم سلست أمامتات ونأغرب الله بز مسرت كلهم بوليتيكاوين حيلتات زتساتفوه حدنا تو من قست خمسرت إفيكو تصوعو كالاي إتزي تعوت زبله بقدمي منستر أبي أحمد زتجمره نيتسجنا مسرح كقصل كم زدلون أفليتو بجكا زخان نخل زساتفه هاجراو زتخجمر قالوا ويل لا كم زفلت إفكون أونوجن حيالو كاب مرحتهم بمأسارومن أبيات بيت صحفتاتهم بمعتصاومن نتز تخايد مرجعه كحسم ويم ترايم أبتان بعلا ناس هاجر جيراز أوجت سوماليلاند إثيوبيا عبي ربحة كترخبولي زتبهالي حدش ودب بعلة تمريو إتي كونتينراز عرفلو حدش ودب نتابز وان زبزحني أتاون وصاين نقدا بجبوتي تم حلالف أفدق بحر زي بالله إثيوبيا عبي ربحة كم زهلو وتحبير لا أبزح حلفو ورح قنبوت أب عالم كابزلو عبيت أم حدرت ودبات حدا زخونين ناي دبي تكال دي بي وورلد منقست إثيوبيان أمونغو ودب بربران إثيوبيان ناي نقدن قربن متحلالفن من مسرات ناي حدا $1 بليون سمع مقبارهم يذكر ات الصوماليلاند سريحاته زل حدش ودب بحموس تمرقو ابستخفتلو غيزي خا منستر فاينانس إثيوبيا أحمد شدن منستر مغوعزيات داغماويت موغوسن ابت سنه سرعت ترخيبهم እዚ ወደብ ንሶማሊላንድ ኣብቲ ኣሞንጎ ሃገራት ቀርኒ ኣፍሪቃን ሃገራት ወሽመጥን ዘሎ ንግዳዊ ርክብ ኣገዳሲ ተራ ክህልዋ ዘኽእላ ተባሂሉ ብጀካቲ ወደብ ብተወሳኺ ሶማሊላንድ ናይ በርበራ ናፃ ናይ ንግዲ ከባቢ ተሃንጽ ዘላ ኮይና ብሓገዝ ዝተፈላለዩ ሃገራት ዝካየዱ ዘለው ህንጸት ዓበይቲ መንገድታት ውን ኣብዚ ዓመት ክዛዞም እዮም ካብዚኦም እቲ ምስ ኢትዮጵያ ዘራኽብ መንገዲ ውን በቲ ወደብ ኣቢሉ ዝመጽእ ጽዕነት ብቐጥታ ብዝቐልጠፈን ናብ ኢትዮጵያ ከብጽሕ ዝሕግዝ እዩ ኢትዮጵያ ምስ ወደብ በርበራ ዘራኽብ መንገዲ ንምህናጽ نمسفح فاحت ودب زكاي زلو دي بي وورلد زبهال ناي حبرات إمارات عرب تكال مس منيستر مقوعزيا إثيوبيا تسمامي علا منقست السودان حدا بناي زحلفه سرعه عمر البشير ابتا هاجر كفصم تحاسيبو زنبره وديت كم زفشل افليتو كمغلص ان زو وديت افشل زلو اكل منقست السودان كا ات تكبار بحيل برت ابز مصع على 30 ناي زورحي كفصم مدب كم زنبره ات تكبار كا امس لعلوت مرحت زحلفه منقست السودان ركب كم زلو حابيرو بز مسرت كا اتيا بيت مأسرت كوبر زركب عمر البشير بحبو تليفون كم استرخبو بجك اون اب ايدنا يقدم منستر مكلخل عبد الرحيم محمد كم اون العلوت حلفت سرعة عمر البشير زنبره نافع على نافعون تليفونات كم استرغبهم تحبير لا حدا وجد صلاح زبهال بعل سلطان جزيو من قص السودان إذا قدام الكتاب ذهب مجلسي من قص السودان نتياب قطبة هاجر كبيت كسارة كورد كمون نتزنق على الثورة كقص التلعلو وديت كم زفشلة كابسلسته الشمن زي تقسن هاجرات نيحاسوت حنفشفش زجبر ورا زنزحو وجناتون تفليت كم زلون أبزق وان كأكسب 9 شوعة زبصح مزوديت متحزز أنحو ناي بانك حسابات تعاطي خمزة لأفليتو نحجز تدالو الزيناتات إزينيرو بكالك سب نرغب سلام نعخم